راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو عزو السلام تانا تقبلوا أبسف لالي كورنعت عالم كوينكم نمدبات راديو إرنا تكتاتلو زخبركم سمعتنا نايلومي سولوس فنوا راديو إرنا كموترو بزينا يجمر فلما أرستاتو حيل بحري إثيوبيا أبات كم زمسرات بريزيدنت جيبوتي قاليتو إرترا بيأكل زفلمنا يتأوعد زمته بزتن من مياتاتن يغطلالو سراويت إثيوبيا أبزسال استزي أبكلام حران استقوهار قجتات مهدأ توافيركم زلو تقاليتو إذاعة إرنا الدولية صوت أريتري مستقل راديو إرنا ناتا دمسي إرتراويان علتاو زينا إثيوبيا بحاجز فرنسا كتقومو مدبا زلا حيل بحرا مدبرو أبات كم زخون بريزيدنت جيبوتي إسماعيل عمر قاليتو بريزيدنت جيبوتي نزقلت مسحانتي كهوات متيهتات فرنسا زغنت جان أفريك قطري 339 كابشو عتك 17 ميازيا أبزلو صمونا وحتما أبقص إسران شدشتن سفيرو بزلو سفيح قلمت أيغيو إتي بريزيدنت فرنسا نإثيوبيا حيل بحر كتقوملا مخانا دحرتناي بريزيدنت إيمانويل ماكرون عدد تقاليتيو انتخونا إثيوبيا أفدق بحري بلان أب جيبوتي ديا كتقومو نزبل زغربو اللحتو أبزهبو ملاش أي فلان أبات إيرترا كتقومو حيل بحر إثيوبيا أب جزي نقص حيل سلاسي زقومو اللبوتايو نإثيوبيا هاقراوي كبرايو جنا مقام حيل بحري أزيو كبوريو كام مقام حيل أير يخبر دمايلو إثيوبيا نتدحرنا صنت إيرترا استبتاتنا حيل بحرا داقم كتقومو مخانا مس بريزيدنت إسياس دحر زكايدتو مستيراو علات كان تقلتات إتا حيل بحري أبي كم زدكون بمستيرا حزاتو زلا فرنساون بوغنا بزعبازن إثيوبيا كتقوملا تسامعاتلو زلا حيل بحري أبي كم زمسرت أي قلتاتن اتي بحجز فرنسا داقم كمسرات مخانو زقلت زلو حيل بحر إثيوبيا أب إيرترا ودبات كم زقوم بوقع زقلت بريزيدنت إسماعيل عمر قال ناي مجمرة قوين الله بزعباتي بريزيدنت جيبوتي مسمتسيه جان أفريكا بزكادوك ألمت أيغ نمقام حيل بحر إثيوبيا أبات عمل كيتو كاوغن إيرترا يخون إثيوبيا زتوهب ملسيلن برغادر جنرال كندوغزو تناينز مرحو لعلواي وتهدراو لوخ إثيوبيا أبستفلالي مدبرات حيل بحر فرنسان جبوتن عدد كم زكايدة أبز حلفة كنيات بريديو إيرانا تقليتيو أوت هاجرات زركبو إيرتراوان نتيكا أبز حلفة وارحت حيزوم زكايدو زلو ناي أكل تاوعيت بزتن من ميات أتني أطلو خمزلو كاكا بوتوز بتحنا حبريتا أفليتو زاقيت بتحنا خبزلو حبريتا أب كندا شودن زركبو إيرتراوان أب زكايدو أخيباتات ناي أكل تاوعيت ناب جبراوي سقومتي السجاجرلو من قدتات تميايت أب كندا كالجار زركبو إيرتراوان بشومون تميازيا وعزته كايدون كلو أب شودن زوما إيامتلاند زركبو إيرتراوان دما بعسران شومونتن مجابيت فلامي ركبات مكادوم تفليتو أب كالوت هاجراتن كتماتاتنون كقصل تثبيت يكبر أب استفلاليا هاجرات زركبو إيرتراوان بمنقدي محبراوي ميدياتات زكايدو زلو ناي أكل تاوعيت سفيح شفنا إنا رخبايو زمت زلو تتابقتي سبقاو مسلات سنة بباوان غازيت أنياتاتن بأورقو دليت فتح زخونو إيرتراوان زكايدو زلو تاوعيت سقطا أكل إيرترا نامنبور ممحدار من قصة ملس قوامي تكبر أسراتي فتحو زبلن كالت ألباتن زحقو فايو إذا مسلخة إنها ترأي بفيديو قريت كاز جبر زلو ناي أكل تاوعيت ببستفلالي مخنياتات قبل عليه حيالو إيرتراوان نزسن حفرحي زغنت تايو بول قطراي زي كونه بوكوب زكايد زلو ناي أكل تاوعيت جنابو زو حزبي كساتفو تثبيتي جبر إذا ناي أكل تاوعيت بوليتيكا تفلاليوم نزسنحو حيالو وجناتنا بحد زمتأ ناي محبراوي ميديا من كسقاسيو سراويت إثيوبيا أب كلام حرات وغاهيرون زلو جيتشتاتا مهدأ توافيرهم زلو نافنيات أغلال حلقة استاف سراويت بمدقاس مع كنا زينات هاجر حبيران اتحبرة السب أورومو أبزنا برلو كلام حران سمين شوان أب سالسيز توغاهار جيتشت نزبس حكفال كم استقوطات أرويو اتسراويت زقلت يخون مبر اتقوابي سفيح بمخانو تسأنيحو تقسي سمع مهلاو زتفلاليو وغنات ملكتو أب كتماتات قجت هاديو خمزلو زحبرة أفنيا سراويت إثيوبيا دما أب قطرات قنا نمقود صارو سرحتاتي كايد كمزلو أفليتو
ህዝቢ ተኸባቢታት ዕጡቕ ብምዃኑ ነቲ ግጭት ሙሉእ ብምሉእ ንምቁፅጻሩ ተወሳኺ ሓይሊ ከም ዘድልውን እቲ ኣፈኛ ኣገንዚቡ በቲ ኣብ ቀዳመ ሰንበት ዝተጓሃረ ግጭት ብውሕዱ 3 ሰባት ክቕተሉ ከለዉ ሓያሎ ድማ ቆሲሎም ኣለዉ ኣብ ንብረት እውን ከቢድ ዕንወት ወሪዱ ከም ዘሎ ይግለጽ ኣብ ናይ ለውጢ መድረኽ ከም ዘሎ ዝገልጽ መንግስቲ ኢትዮጵያ ነቲ ብኩሉ ሸነኻት እቲ ሃገር ጸጸኒሑ ዝነትግ ዘሎ ግጭታት ክቆጻጸሮ ኣይከኣለን ዜና ኣብ ዝተፈጺሙሎ ሬድዮ ኤረና ጨና ኣዳም ኣብ ራድዮ ኤረና ተኸታተልቲ ጨና ኣዳም ከመይ ቀኒኹም ናይ ሎሚ ትሕዝቶ እንሆ مسخم تصنح وين سليماني كساف تصمم مدبنا تكتاتلو بخبري يعدمكم حيل قوام أبسس حلفي قدام سنبتيو صحي أوروبا رأسها تقلقل بمجمارة منفسن نتفتاتن نبرتي فتصم تلويتو بروح قطن نطف نيونجون نتريقلو وقتي صديا جميرو لا قدام سنابت دما صدرا بيتات ناب أبياتي مزناقعيتاتن باركتاتن زوحزلو معلتاتيو قرن ورجن محلاف كلكيلوم أب سماي تقس هنصاتات تزريعم تصنحو هصانات أب غودناتاتن مزناقعي مأكلاتن باركتاتن فسسيلوم نعم باباتات بزحمق صباقي كغويون كزلون كم مرأي زصبق ترئيت كا كتيلبون ددهر اقل تخلي زغوي ولادي بشكلتا التلا مدادي وي زلا مدابو ماما ختما زصوت قلعو مقبن مستنحيزم بممصاء منصفه منصفهم وجع زبلو فقراتن محازوتن كوتاس كل هيوت دويلو نيرو كساب زمسلكا زدنق ترئيت هيوت إيروبا حاجة يحلفو هيوت صديا يجمرالو نخرمتي بهنقوتا إنا معدوى أبكبابينا أبزركب حدن اشتقلاي اتغزغزي عبن ጥንታውን ቤተክርስቲያን ሰባት ክዛነይሉን ፀሓይ ክጽለውሉን ብዝኽእሉ ቅዲ ግርም እተዋደደ ብምዃኑ መናፈሲ ነበርትን ደቆምን እዩ ስንኩላንን ህፃናትን ማኣምጦን መዛነይን ክረኽብሉ ብዝኽእሉ ብዘገርም ሓሳባትን ግምትን እተዳለወ መጻወትን መዛነይን ድማ ኣለዎ ህይወት ወድሰብ بزي هيوت كالوت فطرات سلازي قومن حبري سلازي هلون ون ابتن اشتقلاي زوانا جفو عساتات زورق حبران زمارخ مايدرهو مسجقاويتن ابا قبيين مرأين رفتاتات باني حيسكا مزيخا مقلابو من نبور نتفتات نبرتي ازخبابيو صحاي كتوتسقلا بفلاي ابصديان كرمتن أب كم زهموت حندبت تمال قدام نعرفتهم موت حندبت برتو دمتي كقاو حجمرمو سب ككاب زنبرو بحندبت بدديلو أنفتو نابت دمتي كقوام تجمرم عوتا كل جزي ملكة أجرجر بأسي ويحادقا كخون سلازغل أنا بوغني بحق سنبتكو كم من صفتن سي زسمع زنبركو ነገር ከገናዝብን ሳነይ ኮድን ክሳብ ዝብል እቲ ድምጺ ናብታ ኣነይ ተጸጊዐ ፀሓይ ዝጥልወሉ ዝነበርኩ ገጽቲ ዓቢ ቤተክርስቲያን ገጹ መጸ ኣብ ዕድመቴታትና ዝግምገም ዝዕድሚ ኣሰበይቲ ድማ ብዓውታ ሃይማኖታዊ ስብከት እናሰበኸት ክትመጽእ ረኣኽዋ ኣብ ጎደናታት መንገድን ህዝባዊ ቦታታትን መራሕትን ተኸተልትን እተፈላለየ ሃይማኖታት ሃይማኖታዊ ስብከቶም ክሰብኩ ምርኣይ ኣብ ዝተፈላለየ ሃገራትን ከተማታትን ሓድሽ ተርእዮ ኣይኮነን ገለ ተኸተልቲ ሃይማኖት ውን ሰብደው ብምባል ከዛረቡን ጽሑፋቶም ክዕድሉን ይረኣዮም
عوتا زنادي زسنبدهم هتصانات ናብ ወለዶም ክጎይ ጀመሩ ወለድን ካልኦት ሰባትን ውን መልእኽትን ኩነታትን እተናደየ ዝተረድኦም ስለ ዘይመስሉ ኣቑሑቶም ብቁርጡፍ ብምጥርናፍ ናብቲ ካልእ ከውሉ ገዓዙ በተን ዝርከበይ ቋንቋ ዓረብ እዘናደየ ሃይማኖታዊ ስብከት እነግራ ከም ዝነበራ ቀልጢፈ ገመትኩ ኣብቲ ከባቢ ዝነበሩ ሰባት ግን ምሕር ተረበሹ ፋሕ ዝበሉ ደቃቶም እናኣከቡ ፍጹም ረሓቁ ስምባደውን ነበሮም ገሊኦም ውን ንሓድሕዶም ምዝርራብ ጀመሩ ኣብ ሒደት ደቃይቕ ኣብ መናድቕን ኮፍ መበሊታትን እቲ ከባቢ ቤተ ክርስቲያን ዝነበረ ሰብ ኩሉ ናብቲ ካልእ ሰፈር ረሓቐ እተናደ ድማ ዓውትአን እናዛየደ ነቲ ህንፃ እቲ ቤተ ክርስቲያን ክኸልኦ ጀመራ ሓደ ንመልእኽተን ዝተረድኦ ዘይመስል ጀርመናዊ መንእሰይ ካብቲ ዝነበሮ ሰጊሩ ሰላም እንታይ ክሕግዘክን ተወከሰን መልሲ ረኸበን በብሓደ ሰብ ገዓዘ መልእኽተን ብቋንቋ ጀርመን እንተዝነብር ሰባት ንኹነታተን ምትረድእዎ መስለን ንበልኩ ኣብ ጎደናታት ዝግበር ሃይማኖታዊ ስብከታት ሓድሽ ስለ ዘይኮነ ኣይፀንሐትን ድማ ሓንቲ 3 ኣባላት ዝፀዓነት ናይ ፖሊስ መኪና ደበኽበለት ሰላም ሓንሳብ ዶ ናብ ዝኽትመፂ ኣብ ሓደ ፀግዒ ኮይኖም ሓተትወን حراي انتي ترخيبو ملساتنا دي بطري قانقا جرمن تدويلنا اينا متينا ابز خبابي سبات ربشكن انا اي ربشكن نزخونه سب تطوي بولكن نزخونه سب ايتنكفكن ግና ሃይማኖታዊ መልእኽቲ ይሕሊፈ ንሱኻ መሰለይ ኣመንጎ ትዝረርብ ካብ ካልእ ስግር ሓደ ካልእ ኣቦ ተሓወስዎም ስለምንታይ የዘራርብዋ ከም ዘለውን ዝበደለቶ ከም ዘይብላን ቃሎም ሃቡ በመሰረት ቋም ኣነ ሕጊ ተሓስኩን ክኸይድ ሕጂ ግዜ ሒስኩም ነለኹም زربح صرت نام مدبر بوليس مسانخت كديخي ابتا ماكينه تصعني بزعبخي ابزنغو از خال ايدول سلت بصحناي نغهون اب كم ستبهله خبابي بزح كم زربشك نغيرومنا تسمعن لخه انا هايمانوتي مسبخ قوام زفقدلي مسديو زتنكف كو سبيلن قال تراي نغيري هو حقي انت خوني عوتاخن بخالق قانقاون تزارب بمهلاوكي ملእኽትኺ تحلف اللخيله احسبني يعني سلازي تربشي خزلخي نمنتاي كلهم كسمعوا بزخلو بجرمن زي نغ سلامنتاي ختزارب زلخون زرداك سلازي رخبكي نبوزحات ربشكيومن ايتردؤ من علامخي سلازي بوزحات 7 يوم دويلهم لنا نسون مسليو بزتعمن قانقا خزارب እወ መሰልኪዩ ንሰባት ብዝርብሽ ነገር ክትገብሪዮ ግና እቲ ይፍቅደለይ ትብልዮ ዘለኹ ቋሙን ኣይፍቅደልክ ከመይ ዶ ኣብዛ ዓዲ ኩሉ ሰብ ከም ዝሕጂ ትርእዮ ዘለኺ ሰብ መዓልታዊ ኣብ ስራሕ ተጸሚዱ ናይ ስድራ ቤት ግዜ ይብሉ ምስ ስድራ ቤቱ ግዜ ዝረኽበሉ እንኮ መዓልታት ቀዳም ሰንበት እዩ بهداتن بزي ربشان سدرا بيتاو غزيو كحلف مسلو خحلو حقاوي وي قواماوي مسليو سلازي كتربشيم اين فقدل كريم اي ربشكن كويلك نو ربشكي حدا اب حدا بوتاخونكي كونكن ملأخت تحلف زلخي كالاي مبزحتو ام كردو بزي كلو قانقوا بمخانو رباشي سالساي سلامنتاي دغاغيم كنزه هنصات زريو لخي
كم دليتي مسألة هو مسألكيو حقخي كاسيلكن نسبات بزي ربش دمتخ كتيكي أبز زلخي يخون كسبخي هو أزي مسألكي زتنكفكيل كم زخد جبريو تسنح كجنا رباشي سلزخوني أي نفكر هالكنينة نسمون مسألة مين سلام زلوا وجزي خلفو نحنا كانوا حصلنا ترى رادينا رو اتن سبيتي ملسخي حبا قصن مليسن ندحرت كدا نساتومون نقرب اوان ابتزنبرو بوتا تصنحو أنا دما تعزيمي نقول نجر كعزب دحر مصناح قنات زلفة وردت حسرت مدففارن مقوحن تسحبن توتتن زي رأخلو مكبار زملقو مللس أخبرت حقن اتاول كسب ويون زيغان أبزعبها مثلا قوامن أقرموتي بتحدقا مستنتاني باعنتي نتيرو خوص النادلي كتصناتهم مصنحي اتوم أبالات بوليس ناباي قوليح مسبالو دما تفلتني حيل قوام إلي أنا تقرمكن الناس تماسلكن دما نام من صفي تملسكو هذه إذاعة إرنا كبرات خاتلج أنا أدم نايلو متحستو إذا تكتاتلو وتصنحكم ينيرو أبز متقصمون بخال أرستي دقيمنا كنراخبنا كساب شعو سسناين خلنا دحنكنيو هذه إذاعة إرنا هنا إذاعة إرنا الدولية إرتران كبابيان أما كانت زين عالم سلام زخبركم تقتتلتنا كم يتغنيو أبناي لومي مدب إرتران كبابيان سلمنتاي كس منغستي إرترا نتركي قطرن سودانن كومون أب كارتوم نزغور زلو هزباون عبن تسلؤون بزملكات كنزراربينا مكتالكم نعدم هذه إذاعة إرنا هنا إذاعة إرنا الدولية أبز حلفة علتات منغستي إرترا تركي بيت مخري علماء إرترا نزسمى منغستي إرترا أنصار سرعاتو كم زنقساقس زغلصو اسلاماو ጉጅለ ኣብ ሃገራ ቤት ጽሕፈት ብምሃብ ብመንገዲ ቀጠርን ሱዳንን ሰላም ኤርትራ ንምዝራግ ተተባብዓላ ክብል ጥራና ኣቕሪቦ እንተኾነ ጎረቤት ሃገር ሱዳንን ቀጠርን ነቲ መንግስቲ ኤርትራ ዘቕረቦ ክሲ ኣብ ባይታ ዘየሎ ፈጠራ ይኽብላ ምላሽ ይበናሎ ሚኒስተር ጉዳያት ወጻኢ ቀጠር ኣብቲ ሃገር ንዝርከብ ኣምባሳደር ኤርትራ ጸዊዑ ቀጠር ኣብ ዝኾነ ፖለቲካዊ ጉዳያት ሃገራት ጣልቃ ከምዘይተኣቱ ብምግላጽ ነቲ ብመንግስቲ ኤርትራ ዝቐረበ ክሲ ዝነጽግ ወግዓዊ ደብዳቤ ኣረኪብዎ መንግስቲ ሱዳን እውን እቲ ብቱርኪ ተመዊሉ ኣብ ካርቱም ኣኼባ ከም ዘካየደ ዝጥቀስ ዘሎ እስላማዊ ጉጅለ ኣብ ሱዳን ቤት ጽሕፈት ከም ዘይብሉ ብምሕባር ኣብ ካርቱም ዝኾነ ይኹን ዓይነት ኣኼባ ከም ዘይካየደ ገሊጹ እኳ ደኣ ኢላ ሱዳን መንግስታ ንመንግስቲ ኤርትራን ኢትዮጵያን ንምትዕራቕ ክሰርሕ ምጽንሑን እቲ ዕርቀ ሰላም ምስተኣወጀ ኸኣ ናይ ዮሃና መልእኽቲ ከም ዝለኣኸትን ሓቢሮ ህሉ ፖለቲካዊ ኩነታት ዝዋናን ከባቢናን ከኒ እውን ፖለቲካውን ዲፕሎማስያውን ዝምድናታት ዓለምና ብዕምቀት ዝርድኡ ሊቃውንቲ እዚ ሕጂ በትን በዝን ዝርአ ዘሎ ሓድሕዳዊ ምክሳስ ጉጅለኣዊ ጸግዕን ጃንዳዊ ሽርክነትን ምስ ፖለቲካዊ ንፋስ ዝገማጠል
ቅድሚ ሕጂ ክርአ ዝጸንሐ ንቡር ግን ከዓ ናይ ገዛእ ርእሱ ኣሉታዊ በሰላን ኣሰርን ዝገድፍ ዲፕሎማስያውን ፖለቲካውን ቁርቁስ ይኽብሉ ይጠቕስዎ። ብዙሓት ቁኑዓት ድሌይቲ ሰላምን ቅሳነትን ግን ስለምንታየን ተራብ ሓደ እዋን ኣዕሩኽን መሓዙትን ዝነበራ ጎረባብቲ ሃገራት ካልእ እዋን መቐናቐንትን መባእስትን ኮይነን ክሳብ ጥፍኣትን ዕንወትን ዝኸትል ደማዊ ኩናት ዘካይዳ ወይ ስለምንታይ ንተቃወምቲ ጉጅለታት ሓድሕደን ብምዕጣቕ ስርዓታት ጎረባብተን ከኣልያን ክህውኻን ዝሰርሓ ስለምንታይን ጸገማተን ብዘተን ልዝብን ፈቲሐን እንተኽኢለን ኣብ ዝመምአን ዓውድታት ተሻሪኸን ክሰርሓ እንተዘይክኢለን ከዓ ፍልልያተን ሓሌን ተኸባቢረን ክነብራ ዘይፍትና ዝብል ሕቶ የልዕልዮም። ፖለቲካውን ዲፕሎማስያውን ታሪኽ ዓለምና ግን ሃገራት ፖለቲካዊ ስነ ሓሳብ ብቁጠባዊ ረብሓ ብሃገራዊ ክብሪ ብጉዳይ ዶባት ብሃይማኖትን እምነትን ከይተረፈ ተሰሓሒበን ናብ ጎንፅን ኩናትን ከም ዘምርሓዩ ዝነግረና ኣብ ዕድሜናን እዋናን ከይተረፈ እኳ ዝመስከርናዮን እንምስክሮን ኣብነታት ብዙሕ እዩ። ኣብ ጽላል ፖለቲካዊ ስነ ሓሳብ ማሕበራዊ ስርዓትን ኢምፔርያሊዝም ዝሓቆፋ ሃገራት መምስ ደንብአን ወጊነን ኣማኢታ ሽሓት ህይወት ዘህለቐ ኩናት ኣካይደን ከም ኤርትራና ዝኣመሰላ መግዛእታዊ ዓመፅን ጭቆናን ዝመረረን ሃገራት ከዓ ንዓሰርተታት ዓመታት ዝወሰደ ኩናት ናጽነት ብምክያድ ደማዊ ኩናት ኣሕሊፈን። ብድሕሪ ናጽነት ኤርትራን ኢትዮጵያን ብዶባት ተሰሓሒበን ኣብ ታሪኽ ዝኸፍአ ኩናት ናይ ዘካየደ ሃገራት ኣብነት ተመስጊበን ኣለዋ። ካልእ እውን ብዙሕ ክጥቀስ ይከኣል እዩ። ከይነውሓና ግን ስለምንታይ ኤርትራ ኣብዚ እዋን እዚ ንቱርክን ቀጠርን ሱዳንን እትኸስስ ዘላ ናብ ዝብል ቀንዲ ጉዳይና ክንምለስ። እቲ ክሲ ተሰሚዑ ኣሎ። ካብተን ኣብቲ ክሲ ዝተጠቕሳ 3 ሃገራት ሱዳንን ቀጠርን ምላሽ ሂበን ኣለዋ። እቲ ክስኸ ቅቡልን ምኽኑን ድዩ ንዝብል ሕቶ ግን ጭብጥን መርትዖን ሒዝካ ጥራዩ ክምለስ ዘለዎ። እቲ ነዚ ክገብር ዝኽእል ከዓ ዘይሻራዊ መጋባእያ ጥራሕ ብምዃኑ ከዓ እዚ ጽሑፍ ኣይክደፍሮን እዩ። እንተኾነ ንህሉ ፖለቲካዊ ኩነታት ዝዋና ንሓድሕዳዊ ዝምድና ሽርክነትን ሃገራት ከባቢናን ብምንባብ ግን ትንታንኡ ክህብ እዩ። እዚ ዘካስስን ዘዘራርብን ዘሎ ጉዳይ ጃንድነት ቀደሙን ቤትን ዋንነትን እናኣያይረ ይቀላቐል ነይሩ እዩ። እዚ ሕጂ ኤርትራ ተቕርቦ ዘላ ክሲ ኣብቲ ሓደ ቀጽሪ ናብ ዘለዋ 3 ሃገራት ዘነጻጸረ እዩ። እዚ ጉጅላውነት እዚ ምስቲ ኣንጻር የመን ዝቐንዐ ስዑድ ዓረብ ብልፍንቲ እትመርሖ ሓያሎ ሃገራት ዝሳተፍኦ ዘለዋ ኩናት ዝመጽእ እዩ። ስዑድን ኢማራትን ነቲ ብኢራን ከም ዝድገፍ ስንገረሉ ኣብ የመን ዝሰፍሐ ቦታታት ተቖጻጺሩ መንግስቲ ኣቑሙ ዝመርሕ ዘሎ ሓይሊ ሑቲ ኣልየን ንመንግስቲ ዓብደረቦ መንሱር ሃዲ ንምምላስ ሓባራዊ ወተሃደራዊ መጥቃዕቲ ጀሚረን። ኣብ መንጎ ስዑድ ዓረብን መሻርክታን ቀጠር ንሓማስን ኣኽዋን አልሙስሊምን ትድግፍያ ብምባል እገዳ ኣዊጆሙላ። ኣብ ሸልፍታት ዕዳጋታታ ዝብላዕን ዝስተን ክሳብ ዝስኣን ብምድሪ ባሕርን ኣየርን እትገብሮ ምንቅስቓስ ከልኪለናኣ። ኣብቲ እዋን እቲ ካብተን ሒደት ኣብ ጎድና ደው ዝበላ ሃገራት ሓንቲ ቱርክያ ነይራ። ሓያል ዲፕሎማስያዊ ንጥፈታት ብምክያድ ከዓ ነቲ ዘጋጠማ ከበባ ወፂኣቶ። እታ ኣብ ዕርቀ ሰላም ሱዳንን ጅቡትን ዓብ ተራ ዝተጻወተት ምስ ኤርትራ ጥቡቕ ዝምድና ዝነበራ ሃገረ ቀጠር ካብቲ ኤርትራ ወደባታን ባሕራን ብምሃብ ትዋስኣሉ ዘላ እልፍንታዊ ኩናት የመን ወፂኣ። ዓመ ጥሪ ጉዳይ ዕርቀ ሰላም ኢትዮ ኤርትራ ኣብ ስእሊ ኣብ ዘይነበረሉ እዋን እቲ ብሃይለ ማርያም ደሳለኝ ዝምራሕ ዝነበረ ስርዓት ይወደግ ምስ መንግስቲ ሱዳን ጥቡቕ ዝምድና ብምምስራት ክሳብ ሓባራዊ ወተሃደራዊ ሓይሊ ብምቋም ንኤርትራ ሻቅሎት ፈጢሮሙላ። ቀደም እውን ውሃ ዝበለ ዝምድና ዘይነበረን ግብፅን ሱዳንን ብደሴታት ሓላይብ ተሰሓሒበን ተፋጢጠን። ግብፂ ምስ ኤርትራ ወጊና ንሱዳን ትህድዳላ ተባሂሉ። ቱርክ እውን ኣብ ስዋኪን ዘመናዊ ወደብ ንምህናፅ ምስ ሱዳን ከም ተሰማምዐት ተሓቢሩ። ቀጠር ብወገና ወደባት ሱዳን ንምምዕባል ገዚፍ ወፍሪ ከም እተካይድ ተነጊሩ። ስርዓት አልበሽር ኤርትራን ግብፅን ተሻሪኸን ብምብራቅ ይህድዳን ኣለዋ ብምባል ሰራዊት ናብ ምብራቅ ኤርትራ ኣጸጊዑ። መንግስቲ ኤርትራ ቀጠር ነፈርቲ ኩናት ከይተረፈ ብምሃብ ንስርዓታ ንዝቃወሙ እስላማዊ ጉጅለታት ተዕጥቕ ከም ዘላ ከሲሳ። ብሓፂሩ እቲ ዞባ ብቕኒት ቀውስን ጎንፅን ተመሊኡ። ታሪኻዊት ጸላኢት ኢትዮጵያ ንወጥሪ ዶባት 20 ዓመት ኣዕሪጋ ንኤርትራ ትንፋስ ክትከልኣ ፈቲና
ኣብ መወዳእትኡ ግን ኣብ ቤታ ፈኸም ክብል ዝጸንሐ ዓሌታዊ ጎንፂ ተባሪዑ ፖለቲካዊ ለውጢ ብምኽታል ማንም ብዘይተጸበዮ መንገድን ቅልጣፈን ኩነታት ተኸያይሩ ኢትዮጵያ ህወሓት ተሓሲሞ ዝጸንሐ ናይ መወዳእታን ቀያድን ብይን ኣልጀርስ ዝቕበል ተባዕ መራሒ ረኺባ ምስ ኤርትራ ዕርቀ ሰላም ኣዊጃ ይኹን እምበር ሕጂ እውን ፖለቲካዊ ኩነታት ዘዋናን ጎረባብትናን ኣይረግአን እዛ ኤርትራ ትኸሳ ዘላ ሃገረ ሱዳን ንባዕላ ብህዝባዊ ናዕቢ ትሕመሳላ ኣብ ዝሓለፈ ሳለስቲ ብኣሽሓት ዝቝጸሩ ሱዳናውያን ኣብ ኣፍ ደገ ቀጽሪ ሚኒስትሪ ምክልኻል ተኣኪቦም ሰራዊት ሱዳን ፕሬዚደንት ዑመር አልበሽር ካብ ስልጣኑ ንምእላይ ኣብ ጎድኒ ውፅእ ህዝቢ ሱዳን ደው ንኽብል ምሕጽንታ ኣቕሪቦም እቲ ኣብ ታሕሳስ 2018 ዋጋታት መሰረታውያን ሃለኽቲ ነገራት ባንን መግብን ብምውሳኹ ምሕደራ 30 ዓመታት ፕሬዚደንት ዑመር አልበሽር ከበቅዕ ኣብ ዝተፈላለየ ከተማታት ሱዳን ህዝባዊ ናዕቢ ከካይድ ወርሕዮ ይኹን እምበር ፕሬዚደንት አልበሽር ስልጣኑ ኣብ ግዚኡን ብሕጋዊ መንገድን እምበር ብናዕብን ረበሻን ከም ዘይገድፍ ብምግላጽ ንዓመትን መንፈቕን ዝጸንሕ ሰዓታት እቶቶ ብምእዋጅ ወተሃደራዊ ስርዓት መስሪቱ እንተኾነ እቲ መሰሉ ከረጋግጽ ቆሪጹ ዝተላዕለ ህዝቢ ሱዳን ኣብ ዝሓለፈ መዓልታት ብዘርኣዮ ሰፊሕ ተቃውሞ ዝጀመሮ ናይ ለውጢ ጉዕዞ ከም ዘይቋርጾ ኣረጋጊጹሎ ስለምንታይ ደኣዩ መንግስቲ ኤርትራ ነዚ ንባዕሉ ኣብ ወጥሪ ዘሎ መንግስትን መሻርክትዮም ንዝብሎም ሃገራት ቀጠርን ቱርክን ዝኸስስ ዘሎ ዝብል ጉዳይ ሕቶ ዘይልዕል ኣይኮነን ሓያሎ ወገናት ዝኾነ ይኹን ብውሽጣዊ ኩነታት ዝተጨናነቐ ስርዓት ጸገም ቤቱ ንምኽዋል ዝተፈላለየ ምኽንያት ፈጢሩ ምስ ጎረባብቱ ገልጠምጠም ይፈጥር እሞ ጸገማቶም ኤክስፖርት ንምግባር ሓሊኖም ከይኮኑ ይብልዮም ይኹን እምበር ክልቲአን ሃገራት ነቲ ግበርዩ ዝበሃል ውዲታት ስነ ሓሳብ ማለት ኮንስፒራሲ ቲዮሪ ክገብሩ ብቑዓት ኣይኮኑን እዮም ዝብሉ እዛ ንዝሓለፈ 20 ዓመታት ንጉጅለታት ግብረ ሽበራ ትድግፍያ ተባሂላ ካብ ኣሜሪካ ከቢድ ጸቕጢ ዝተገብረላ ፕሬዚደንታ ብጉዳይ ህልቂት ዳርፉር ተኸሲሱ ኣብ መጋባእያ ኣህጉራዊ ቤት ፍርዲ ክቐርብ ዝሕተተላ ሱዳን ብቁጠባውን ፖለቲካውን ነውፂ ካብ እትሕመስ ሓያል ዓመታት ገይራላ እዚ ዓሚ ምስ ኢትዮጵያ ዕርቀ ሰላም ብምእዋጃ ኣብ ልዕሊኣ ተነቢሩ ዝጸንሐ ማዕቀብ ተላዒሉላ ኣብ ተስፋ ምህላዋ ዝንገረላ ኤርትራ እቲ ህዝባ ዝጠልቦ ውሽጣዊ ፖለቲካዊ ለውጢ ንኸይትገብር ስለ ዝሓንገደትን እቲ ምስ ኢትዮጵያ እትገብሮ ዘላ ውዕላት ንህዝባ ብግልጽ ስለ ዘይነገረትን ኣብ ህዝቢ ልዑል ቁጥዐ ኣሕዲሩሎ ኣብቲ ቀጠር ብስዑድን ኢማራትን ንግብረ ሽበራ ትምውላላ ተባሂላ ዝተኸሰሰትሉ እዋን ኣብቲ እዋን ሚኒስተር ጉዳያት ወፃኢ ኣሜሪካ ዝነበረ ሬክስ ቲለርሰን ኩሎምቶም ቀጠር እትድግፎም ሓይልታት ኣብ ግብረ ሽበራ ክሰርዖም ኣጸጋሚ እዩ ምክንያቱ ምስ ኣኽዋን አልሙስሊም ዝምድናን ርክብን ዘለዎም ሃገራት ስለ ዘለው ንኹሎም ኣሕቢርካ ኣብቲ ሊስት ምእታዎም ኣጸጋሚዩ ክብል ስክፍቱ ገሊጹ ምንባሩ ዝዝከር እዩ ኤርትራ ሕቡራት ኢማራትን ስዑድ ዓረብን ኣብ የመን ዘካይድኦ ዘለዋ ኩናት ብምድጋፍ ንክሊ ኣየራ ባሕራን መሬታን ክጥቀማ እኳ እንተፍቀደት ገና ግን ኣካል ናይቲ ብልፍንቲ ዓረብ ዝቆመ ኪዳን ኣይኮነትን እተን ምስ ቀይሕ ባሕሪ ብምብራቕ ዝዳወባ ሃገራት ስዑድን የመንን ንሓያሎ ዓመታት ሰዓርን ተሰዓርን ኣብ ዘይብሉ ደማዊ ኩናት ተጸሚደን ኣለዋ ስዑድን መሻርክታን ነቲ ኩናት ክጅምርኦ እንከለዋ ኣብ ሓፂር ግዜ ዝውዳእ ከም ዝመሰለን ሓበሬታ ጸኒሕዮ እዚ ናይ ሕጂ ክስ ከዓ ንስዑድን ኢማራትን ንምሕጓስ ተዋደደ ፖለቲካዊ መናውራይ ዝብሉ ተንተንቲ ፖለቲካ መንግስቲ ኤርትራ ነቲ ብውሽጥን ግዳምን ብዜጋታቱ ዘጋጥሞ ዘሎ ጸቕጢ ንምጉልባብ ከይኮነ ይተርፍን ዝብል ርእይቶ ኣለዎም እቲ ሕጂ ምስ ኣኽዋን አልሙስሊም ምትእሳር ኣለዎ ዝበሃል ዘሎ እስላማዊ ጉጅለ ኣብ ሃይማኖታዊ ጉዳያት እምበር ኣብ ፖለቲካ ከም ዘይነጥፍ እዩ ዝገልጽ ንምዃኑ ኣኽዋን አልሙስሊም መን እዩ እዚ ሕጂ ብዝተፈላለያ ሃገራት ምስ ግብረ ሽበራ ምትእሳር ከም ዘለዎ ዝሕመ ማሕበር ብሓርፋፍ ትርጉም ትግርኛ ኣሕዋት እስላም ዝትርጎም بعرب أخوان المسلمان بإنجليز كأ إسلام برازرهود زسمة جلة حسن ألبانا بزتبهالة إسلامو سنة حساب زستجاب سناوي إسلامو مهور أبشعن 928 زقمة محبريو أتي بفلاي أب عربا وعلم أما إتاش حد قفتي زلوو نكم بعل حماس أمسلو كالوت إسلامو ودبز سألوان
ኣብ ዝተፈላለየ ኩርናዕ ዓለም ሰዓብቲ ዘጥረየን ምንቅስቃስዩ እቲ ማሕበር ድሕሪ ቀውዒ ሰውራ ግብፂ ኣብ 2011 ከዓ ንመጀመርያ ግዜ ፖለቲካዊ ሰልፊ ኣቆይሙ ኣብ ሃገራዊ ምርጫ ተወዳዲሩስ መሐመድ ሞርሲ ዝተባህለ መራሕቲ ሰልፊ ፕሬዝደንት ግብፂ ኮይኑ ተመሪጹ ነይሩ እዩ እንተኾነ ኣብ ውሽጢ ሓደ ዓመት ኣብቲ ሃገር ቀጻሊ ዕግርግርን ረበሻን ስለ ዝቐጸለ ወተሃደራዊ ሓይሊ ግብፂ ስልጣን ተቆጻጺሩ ንመሐመድ ሞርሲ ኣብ ናይ ገዛ ማሕዩር ቀይድዎ ኣብ 2015 ከዓ ኣኽዋን አልሙስሊምን ብባሕሬን ግብፂ ራሻ ሶርያ እቲ ዘገርም ግን ዝሕጅብ ስዑድያን ንሳብ እትመርሖን ልፍንቲ ንሓማስ ኣሕዋት እስላምን ብምድጋፍ እትኸስስ ዘላ ቀጠር ኣብ ጥሪ 2016 ኣብ መንጎ ስዑድ ዓረብን ኢራንን ምስሓብ ምስተፈጥረ ንስዑድ ዓረብ ብምድጋፍ ምስ ኢራን ዝነበራ ዝምድና በቲኻ ምንባራ ዝስከር እዩ ሽዑ ስዑድ ዓረብ ነተን ኣብ እስላማዊ ኪዳን ዘለዋ 35 ሃገራት ምስ ኢራን ዘለውን ዝምድና ንኽበትካ ክትደፋፍእን ከላ እተን ቀንዲ መሓዙታ ነበር ግብፂ ቱርክን ፓኪስታንን ብዲፕሎማስያዊ መንገዲ ክፈትሖ እየን ፀዊዐን እዚ ናይ ሕጂ ክስን ምውንጃልን ከዓ ትርጉምን ምኽንያትን ኣለዎ እንተኾነ ኩሎም ዞም ብጉዳይ ሃገሮም ኣዝዮም ተሻቒሎም ኣብ ኤርትራን ዘሎ ፖለቲካዊ ኩነታት ንምቕያር ንስርዓት ኣስመራ ተደጋጋሚ ጸቕጢ ዝገብሩሉ ዘለዉ ሓይልታት ተቃውሞ ኩሉ ዜጋ ዓቕሙን ክእለቱን ኣተሓባቢሩ ክሰርሕ ኣብ ጽዑቕ ንጥፈታት ይእከል ይርከቡለዉ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ኤርትራ ናይ መን ትኹን ናትና ናይቶም ንጹሃን ደቃዶ ወይስ ናይቶም ሰብ ገበን ታደስ ኸይዳነ برمنغهام هذه إذاعة إرنا هنا إذاعة إرنا الدولية ኤርትራ ናይ መን ትኹን ዝብል ሕቶ ምሕታት ቀሊል ይመስል ኸውን ቀሊል መልስውን ናይ ኤርትራውያን ዝብል ምዃኑ ዘካታ ኣይኮነን ግን ናይ ኖት ኤርትራውያን ኣብ ኤርትራ ጥራይ ዘይኮነ ኣብ ዝኾነት ሃገር ዝርከብ ህዝቢ ዝበስሐ ጥዑይ ባህሉን ስነ ምግባሩን ዘኽብር ብስጋይ ስጋኻ እናተኸባበረዩ ዝነብር ንባህሉ ወግዕታቱን ስነ ምግባሩን ዝዘርጉ ውልቀ ሰባት ከከም ግብሮም ዝቕይድ ሕጊ ካብ ተግባራቶም ንኽመሃሩ ዝጸንሕሉ ኣብያተ ማእሰር ተሰሪሑ ንገበነኛታት ተቆጻጺሩ ዝበስሐ ህዝቢ ብዝሰማምዓሉ መንገዲ ወግዕታቱ ኣኽቢረዩ ዝነብር ህዝቢ ክንብል ከለና ብዝተኻኻእ ወለዶ ማለትና ምዃኑ ዘካታዕ ይመስለንን ዝተኻኻእ ወለዶ ዘይብሉ ዘዝተወልደ ዝሃድሞ ሕብረተሰብ ከዓ ከም ህዝቢ ክቕጽል ኣይክእልን እዩ ወለድና ንዓና ስለ ዝወለዱ ኤርትራውያን ከም ህዝቢ ጸኒሕና ቀጺልና ከዓ ነቶም ንዓና ኣጥፊኦም ባሕርና ክወርሱ እንዳእትና ክግብቱ ብደቡብ ዝመፁና ኢትዮጵያውያን ወረርቲ ስንና ነኺስና ብቕድሚትን ብድሕሪትን እናተሃረምና ንኹሉ ሕሰም ተጻዊርና ክንቃለሶም ከለና ከም ህዝቢ ክንተኻኻእ ወግዕታትና ንወለዶታት ክኽበር ደቅናን መንእስያትናን ዝኹርዑላ ንዓና ተኪኦም ተካእቲ ዘፍርዩላ ሃገር ከነምጽእ እምበር ተመሊሶም ንዘብርሱናን መሬትናን ርስቲ ኣባሓጎታትናን ዘስኣኑና ገበነኛታት ንኸነረክብ ኣይነበረን ነዚ ክንገብር ካብ ጌጋታት ኣቦታትና ክንመሃር እምበር ብፍላጥ ኮነ ብዘይፍላጥ ንዝፈጸምዎ ጌጋታት ከነኮማስዕ ግዜ ኣይጥፋእናን ርስቲ ዑናን መሬትን ኣባሓጎታትና ጥራይ ኣይኮንናን ወሪስና ንሳቶም ንዝፈጸምዎ ጌጋታት እውን ከምናትና ወሪስና ኣሪምናዮን ከነስተኻኽሎ ፈቲናን ጽዒርናን ተዓዊትናን ውኒና ንጉስ ሃይለ ስላሴ መረብ ሰጊሩ ኤርትራ ከኣትኸሎ ኣቦታትና ልዕሊ ሰብ ትሕቲ ኣምላኽ ኣኸቢሮም ተቐቢሎሞ ደቆም ዋጋ ክንከፍለሉ ምስ ረኣዩ ግን ብልቢ ነቢዖም እንሆ ከዓ ሎሚ ታሪኽ ይድገም ኣሎ ትማሊ ክብሪ ህዝብናን ልኡላውነት ሃገርናን ከነምልስ ከለና ኣብ ውሽጢ ተሰኺዖም ብደምና ጠጢዖም ብመስዋእትና ተዓቒቦም ኣብ ድኽነትናን ጡሙይ ከብድናን ጥዒምዎም ዝኣተው ጉሓሉ ዳግማይ ወለዶና ኸጥፍኡ ሕብረተሰብና ክብትኑ ይፍትኑለዉ
እቶም ንዓና ተኪኦም ጥዑይ ሕብረተሰብ ክመስርቱ መንነትና ወሪሶም ከም ህዝቢ ክቕጽሉ ዝተጸበናዮም ደቅና ናብ ዓዲ ጓኖት ኣምሪሖም ኣብ ዓለም ተበቲኖም ከም ሰባትን ሓሲሮም ግንዖን መሰልን ካብ ጻዕሮምን ኣብራኾምን ኣብ ውሽጢ ሃገሮም ዘይኮነ ካብ ካልኦት ብትካቦ ክውሃቦም ዕቑባኹም ይብልዎም ኣለዎ ኤርትራ ሃገርና እታ ምእንተኣ ብዙሕ ህይወት ዝኸፈልናላ ሃገር ንጹሃት ዝሃድምዋ ገበነኛታትን ዓመፅትን ድላዮም ዝገብርዋ ሰብ ብፍርሒ ዝነብራ ሃገር ኮይናላ ነዚ ንኽምልስ ከኣየ ነዚ ቅድም ኢለ ዘቕረብኮ ሕቶ ዘምጻእኩ እሞኸ ኤርትራ ናይ መን ትኹን ናትናዶ ናይቶም ሰብ ገበን إرنا هنا إذاعة إرنا الدولية ኣብዚ ቀረባ እዋን በመራኸቢ ብዙሃን ብዝሰማዕኮ ዜናየ ክጅምር እቲ ንሞትን ሕስረትን ዘብፅሓና ኢሳያስ ኣብ ዓዲ ሓሎ ዝበሃል ቦታ ሓድሽ ቤተ መንግስቲ መስሪቱ ምህላው ካብ ንሰምዕ ሓያሎ እዋን ሓሊፈዮ ንዕኡ ዝሕሉ ከዓ እቲ ንስንኩላን ኩናት ነቶም ደልዓስ እናበሉ ዝኸዱ ፍርቂ ኣካሎም ንኽብሪ ህዝቦምን ሃገሮምን ዝሃቡ ብሓልዮትን ክብርን ክትሓዙ ዝግብኦም ስንኩላን ብተመልከተለይ ብጥያይቲ ዝረሸነ ናይ ድሕሪ ናጽነት ጅግና ናይ እዋን ሰላም ብርጋዴር ጀነራል ፍጹም ወዲ መምህር እቲ ብቑልዕ ቀትሪ ምድሪ ብዙሓት እናረኣይዎ ሰባት ዝቐዘፈ ፍጹም ወዲ መምህር ካብ ጽኑዕ ቤት ማእሰርቲ ብጽኑዕ ሓለዋ ተሰኒው ቤት ፍርዲ እናተመላለሰ ብመንገዲ ጠበቕኡ ፍርዱ ክቃለለሉ ክልምን እምበር ንኻብኡ ዝዓቢ ገበነኛ ካብ ንጹሃት ደቂ መሬት ክሕሉ መን ይጽበዮ ኢሳያስን ፍጹም ወዲ መምህርን ምስ ካልኦት መሰልቶም ኩሉ ህዝቢ ዝፈልጦ ብዙሕ ሰብ ዝቐዘፉ ገበነኛታት እዮም እሞ መንእስያት ሃገረይ ኤርትራውያን ኣሓተይን ኣሕዋተይን ኤርትራ ናይ መን ትኹን ናትናዶ ናይቶም ገበነኛታት ደቅና ርስትን ዓድና ብሓጎታቶም ወሪሶም ብሰላም ዝነብሩላዶ ንጹሃን ሰባት ዝቐዘፉ ገበነኛታት ይንበርዋን ይዓንድሩላን ኣብቲ ብዕለት 10 ጥቅምቲ 2018 ዓመተ ምህረት ኣብ ዓዲ እንግሊዝ ንነብር 50 ተጋደልቲ ህዝባዊ ግንባር ነበር ሙሉእ ስምናን ኣድራሻናን ገሊጽና ብጽሑፍ ኢሳያስን ኩሎም ኣብ ጎድኑ ዘለዉ ገበነኛታትን ካብ ስልጣን ክእለዩ መላእ ህዝቢ ኤርትራ ብውልቅን ብጉጅለን ድምፂ ኸስምዕን ይኣክል ክብልን ጸዊዕና ሎሚ እውን ኣብ መላእ ዓለም ዘሎ ህዝቢ ይኣክል ይብል ኣሎ እወ يأكل سدة وردة يأكل شويان قتلة يأكل عندران بدعان يأكل صموان بغيات يأكل مصنات برسات اتي أكل زبهال زرزرات أزيو بصحيو لومي زز تولدي إرتراوي نابدقة يقومت متايو كاب سدة رايس تتصبيه مسل إذا ناي سدة حساب ድሕርና ጽነት ከመይላ ከም ዝማዕበለት ሓሲብና ላዶ ንፈልጥ እስኪ ምልሲልና ጉዕዞናን ታሪኽናን ንፈትሽ ኣብ ዝሓለፈ 28 ናይ ናጽነት ዓመታት እቶም ሎሚ ዝባኖም ቀሊዖም ንሓድሕዶም ዝተሓላለዉ ዘለዉ ገበነኛታት ህዝቢ ኤርትራ ንኽብተን ናብ ስደት መታን ክጥምት ከም መደብ ሒዞም ክሰርሕሉ ዝጸንሕዮ ተጋዳላይ እቲ ንኽብሪ ህዝቡን ሃገሩን ህይወት ዝኸፍል ዝነበረ ተጋዳላይ ኣብ 1991 ዓመተ ምህረት ብዓወት ኣስመራ ምስ ኣተወ ነዚኣዮም ምሂሮሞ ሽዑ ነቲ ጥራይ ጅቡኡ ብሓፃውን ዝተበሳስዐ ጭዋዳታት ተሰኪሙ ዝኣተወ ተጋዳላይ ብጥሙ ይከብዱ ብዕሩቕ ዝባኑ ኣብ ጥራይ ጎልጎል ደርብዮም ናብ ለማኒ ከም ዝቕየር ገይሮሞ ደስ ዝበለቶ ካምቻ ክገዝእ እንዳ ሻይ ኣትዩ ጽምኡ ኸርዊ ንቓል ኪዳን መእሰሪ ዝኾኖ ክዳውንቲ ክገዝእ ኮታ ከም ሰብ ንቐለልቲ ነገራዊ ድሌታቱ ኸማልእ ናብቶም ቀደም ጠንጢኖሞምን ከዲዖሞምን ናብ ስደት ዝኸዱ ናይ ቃልሲ ብጾቱ ዝነበሩ ሰባት ቆሊሕ ክብል ተገዲዱ ተጋዳላይ ዓዲ ኸይዱ ወለዱ ንኽርኢ ኣብ ፍቐዶ ጽርግያታት ኢድዊ ጥናበለ ዝሓልፋ መካይን ክማልኦኦ ለሚኑ ኣብ ገዛ ተዓጽዮም ተቐመስ መግብን ዘይነበሮም ወለዱ ኸዕንግል ንመእተዊ ገዛ ኣብ ኢዱ አንጠልጢልዎ ዝኣቱ ከም ሓርጭ ሽኮርን ጸባን ክልግስሉ ንሓለፍቱ ለሚኑ
ኣብ ጥቓ ዓዲ ኮይኑ ወለዱን ኣለየ ዝተዋህቦ ስራሕ መንግስቲ ክዓምም ብመንገዲ ዝፈልጦም ሓለፍቲ ንዝምልከቶም ሰበስልጣን ለሚኖ እቲ ተጋዲሉ ዝኣተወ ተጋዳላይ ድኻ እቶም ደቆም ብህይወት ክመጽዎም ክጽበዩ ዝጸንሑ ወለዲ ድኻታት ኮይኖም ጸገም ናይቶም ደቆም ዘይተመልስዎም ስድራ ስዋኣት ሙኽኣ ኣዝዩ ዝኸፍአዩ ብኣንጻሩ ኣብ ክንዲ ምግዳል ሃገር ገዲፎም ናብ ስደት ዘምርሑን ሞትን መስዋዕትን ፈሪሖም ጠንጢኖሙና ዝሃደሙን ከኣ ናብ ነብሶምን ወለዶምን ዝጥውሩ ነቲ ዋጋ ኸፊልና ዘረጋገጽናዮ ናይ ናጽነት ጽሩይ ኣየር ዘስተንፍሱ ንሶም ኮይኖም ህድማን ክድዓትን ናብ ጅግንነት ሓቦን ስኒ ምንካስን ከኣ ናብ ዕሽነት ዝተለወጠሉ እዋን ከኣ ሸዓያ እታ ገንዘብ ኣብ ሃገርካን ብጻዕርካን ዘይኮነስ ኣብ ስደት ሓሲርካን ከዲምካን እዩ ዝመጽእ ዝብል ሓሳብ ኣብ ነፍሲ ወከፍ ኤርትራዊ ሓንጎል ሱር ክሰድስ ጀመረቱን ሸዓያ ኣብዚ ብንጹር ከብርሆ ዝደሊ ነቲ ሽዑ ዝነበረ ኣተሓሕዛ መንግስቲ ንምግላጽ እምበር ሰባት ንምሕማይን ንወቐሳን ኣይኮንኩን ብኣንጻሩ ኩሉቲ ኣብ ደገ ዝነበረ ኤርትራዊ ሃገሩ ንምህናጽ ጥራይ ዘይኮነ ንመጣየስን መበገሲ ሓድሽ ናብራ ናይቶም ኣብ ገድሊ ሰንኪሎምን ሸምጊሎምን ዝኣትዉ ኣሕዋቱ ኩሉ ዝከኣሎ ገይሩን ዝያዳ ክገብርውን ሕጉስ ነይሩ እዩ ኩሉቲ ንኣሕዋትና ተባሂሉ ዝተኣከበ ገንዘብ ግን ኣብ ጅባ ናይቶም ሎሚ ናብ ጎይቶት ተለዊጦም ዘለዉ ጎሓሉ ኣትዩ ጨው ኮይኑ ተሪፉ ብማዕሪኡ ኣህጉራዊ ማሕበረሰብ እውን ምጥያስ ሰራዊት ልዕሊ ዓቕሚ ናይ ተሓድሽ ዝቖመ መንግስቲ ኢሉ ስለ ዝኣመነ ኩሉ ዝከኣሎ ክገብር ግን ከኣ ግብራዊ ዝጭበጥ ስጉምቲ ክርኢ ቃል ኣትዩ ነይሩ እዩ እታ ናይ ቀተልትን ገበነኛታትን ጉጅለ ግን ኩሉቲ ክወሃብ ዝድለ ገንዘብ ኮነ ካልእ ሓገዛት ብቐጥታ ኣብ ኢዳ ክወሃበያ ሓቲታ ንመጣየስን እግሪ መትከልን ዘይኮነ ስልጣን መዐቀብን ንጹሃት ክትቀትለሉን ስለ ዝደለየት ገለ ካብቲ ንመበገሲ ዝተዋህባ ገንዘብ እውን ኣብ ኢዳ ምስ ኣተወ ጨው ኮይኑ ተሪፉ እቲ ከም ምርኣያ ናይቲ ብድሕሪኡ ክስዕብ ዝተሓስበ ናይ ጥሜትን ድኽነትን ናይ ስደትን ከርተትን ፖሊሲ ከም መፈተንታ ዝተወስደ ተጋዳላይ እምበኣር ነቲ ድሕሪ ናጽነት ክመጽእ ዝኽእል ናይ ምጥያስን ምውጋንን ስራሕ ክዳለወሉን ስነ ኣእምራዊ ምቅራብ ክገብረሉን ኣብ ክንዲ ምግባር ኣጉል ዘይሰርሕ ናይ ሓሶት መብጻዓዩ ብዘይ ወግዓዊ መንገዲ ዝንገሮ ዝነበረ ብግብሪ ግን ናብ ለማንን ተመጽዋትን ተቐይሮ ሽዑውን ንድኽነትን ልማኖን ንስደትን ውርደትን ክርዕም ምርጩ ይነበረን ኩሉ ዝከኣሎ ገይሩን ንሕመቐን ሕስረትን ክብድእ ተቓሊስዩ ካብ ደገ ሃገሩ ከልምዕን ኣብ ወፍሪ ክሳተፍን ብዙሕ ሰብ ናብ ሃገሩ ተመሊሱ ኤርትራዊ እቲ ሰንኪሉን ሸምጊሉን በሰላታት ተሰኪሙን ዝኣተወ ተጋዳላይ ጥራይ ዘይኮነ ዋላቲ ኣብ ውሽጢ ሃገር ኮይኑ ምስ ፈንጅን ወፍርታት ወደ ጎባን እናተቆራቆሰ ክቡር ዋጋ ከፊሉ ናጽነት ውሕስ ዝገበረ ህዝቢ ከይተረፈ ሊቸንሳ ኣውፂኡ ክነግድ ሞተረታት ገዚኡ ኣሕምልትን ፍረታትን ከልምዕ ከም ደርሁ ኣናሃብን ኣባጊዕን ኣፍርዮ ክሸይጥ ዓሳ ገፊፉ ናብ ዕዳጋ ክቐርብ ገዛውት ተሰሪሑ ከካርን ክሸይጥን ዘይፈተነ ኣይነበረን ኩሉ ዝውን ጨው ኮይኑ ተሪፉ ከም ገለ ሰሊጥዎ ክዕወት እንተጀሚሩ ብለይቲ ተገፊፉ ንብረቱ ዘሕዚሑ ብብልሽውና ተኸሲሱ ይእሰር መንእሰይ እንተኾይኑ ኸኣ ንብረቱ ከይጠርነፈን ከይተላቦን ብሃንደበት ካብ መንገዲ ተገፊፉ ናብ ሳዋ ናብ ታዕሊም ይልኣኽ በቃ ኤርትራዊ ኣብ ገዛእ ሃገሩ ከም ዘይሰርሕ ተገይሩ ሓርኮትኮት ኤርትራዊ ጨው ሓፊሱ ሽዑ ኸኣዩ ነብሱን ስድርኡን ክናቢ ዝደሊ መንእሰይ ምርጭኡ ስደት ጥራይ ዝኾነ ጽቡቕ ክትክደንን ጽቡቕ ክትረግጽን ዝበሃገት ጎርዞ ኣብ ትሕቲ ኸምኣ ዝበላ ደቂ ኣንስትዮ ክትግዛእ ንስራሕ ገዛ ንዓዲ ዓረብ ጠሚታ ነዚ ኩሉ ብስውር ከም ዝትግበር ዝገበረ ኸኣ በዚ ሎሚ ሓለቓ ሸፋቱ ኮይኑ ዘሎ ኢሳያስ ኣፈወርቂ ዝምራሕ ጉጅለ እዩ እንሆ ኸኣ ሎሚ እታ ኢሳያስ ዝመርሓ ጉጅለ ገበነኛታት ምዃና بنتصر أرئتنا. إذاعة الرنا الدولية صوت أريتري مستقل. راديو الرنا ناصا دمس إرتراويان
ኣቐድሞ ኣቢለ ስደት ከም መፍትሒ ግዝያዊ ፀገም ኮይኑ ናብ ሕብረተሰብ ኤርትራ ዝኣተወሉ መንገዲ ገሊፀ ኤርትራውያን ሃገሮም ገዲፎም ናብ ስደት ምስ ወሓዙ እውን ኣብታ ዶብ ዝሰገሩላ እዋን ኩሎም ብናይ ቶኪስካ ቀተል ፖሊሲ ንሞት ፍሩዳት እዮም ነይሮም ንስክላ ኣምሊጦም ዶብ ምስ ሰገሩ እውን ኣይገደፎምን ደላሎን ነጋዶ ደቂ ሰብን ኣዋፊሩ ባሕርን ምድረ በዳ ሲናይን ሰጊሮም ኣብ ኤውሮጳን እስራኤልን ክሳብ ዝኣትዉ ካብቲ ንመሰጋገሪ ዝኸፍልዎ ገንዘብ ክሳብ መሸጣ ናውቲ ኣካላቶም ካብቲ ዓፅሚ ጥራይ ዝተረፈት ነብሶም ኣሽሓት ዘቆይቆዮ ነቶም ነዚ ኩሉ ሰጊሮም ኤውሮጳን ኣሜሪካን ኣትዮም መንበሪ ፍቓድ ናይተን ሃገራት ዝረኸቡን ተመሊሱ ከም መውዓውዒ ማለት ኣድቨርታይዝመንት ንዝያዳ ስደት ናይቶም ንኩሉ ፀገም ተፃዊሮም ኣብ ኤርትራ ዝተረፉ ካልኦት ተጠቒሙሎም እቶም ካብ በረኻታት ኤርትራ ካብ ኣገልግሎት ሃዲሞም ኣብ ዓዶም ሓንቲ ለይቲ ክሓድሩ ዘይክእሉ ዝነበሩ መንእሰያት መንበር ወረቐት ናይ ሃገራት ኤውሮጳን ኣሜሪካን ሒዞም ኤርትራ እንተተመሊሶም ግን መኒኻ ዝብል ዘይብሎም ቀደም ቅድሚ ሃገር ምግዳፎም ክረግፅዎን ክንቀሳቐስዎን ዘይክእሉ ዝነበሩ ቦታታት ልቦም ነፊሖም ሸናዕ ክብልሉ ክኢሎም ክልተ ካብ 100 ከፊሎም መሬት ክማስሑ ብኣካል ተረኺቦም ክሰርሕዎን ከስርሕዎን ተራእዮም እዚ ዕድል እዚ ነቶም ኣብ ናቶም ደረጃ ዝነበሩ ስደት ከይጠዓሙ ኣብ ውሽጢ ሃገር ንመንግስቲ ተማእዚዞም ኣብ ኣገልግሎት ዝጸንሑ መዛንኦም መንእሰያት ፍጹም ዝፍቀድ ኣይኮነን ነዚ ዝረኣዩ እንተ ተጸጊሞም እንተ ብኻልእ ምኽንያት ኣብ ዓዶምን ኣብ ኣገልግሎትን ዝጸንሑ መንእሰያት ከዓ ጸሪሮም ሃገር ይገድፉን ይስደዱን ኣለዉ ብዙሓት ወለዲ እውን ደቆም መሪቖም ከፋንዉ ጀሚሮም ንሳዋን ወረሳዋን ዕድሚኦም ዝኣኸለ ቆልዑ መጻኢኦም ምስ ጸልመተ ተሰዲዶም መዓስ ዝጥራይ እቶም ከም ገለ ሰሊጥዎም ኤውሮጳ ዝኣተዉ ትሕቲ ዕድመ ቆልዑ እውን ነቦታቶምን ኣዲኦምን ኣለይቲ ናይሎም ፕሮሰስ ገይሮም ከም ጽውዎም ንርእሎና እንሆ ከዓ ዝዓበየን ዝነኣሰን ዝኸኣለን ዘይከኣለን ኩሉ ኤርትራዊ ንስደት ነቒሉ ኤርትራ ብዘይ ሰብ ተሪፋ እቶም ሰብ ምቕታል ዝለመዱ ገበነኛታት ሰሊጥዎም መኒኻ ዝብል ዘይብሎም ኣብታ ሽማግለን ድኑስን እምበር ዝሰምዕ ጎበዝ ዘይብላ ሃገር ርእሶም ኣቕኒዖም ከም ድላዮም ይዛወርለዎ እዚ ክሳብ ሕጂ ንሪኦ ዘሎና ኣተሓሕዛ መንእስያትና ከዓ እዚዮ ናብ ኣርእስተይ ክምለስ እሞ ኤርትራ ናይ መን ትኹን ሃገርና ብመን ትወነን በቶም ዝበዝሑ ንጹሃን ደቃዶ ወይስ በቶም ውሑዳት ሰብ ገበን ኤርትራዊ ሕብረተሰብ ኤርትራዊ ስነ ምግባርን ወግዕን ይቐጽል ዶ ኣብ ሰንከልከል ኢቶ ኣንቱም ውሽጢ ሃገር ኮይንኩም ናብ ስደት ተቋሙቱ ዘለኹም መንእስያት መሰረት ቀጻሊ ሕብረተሰብ ኤርትራ ንስኻትኩም ኢኹም ኤርትራ ናትኩም እምበር ናይቶም ከም ቁሪ ዝፍርሑ ካብ ምሕር ፍርሒ ሰብ ንምቕታል ድሕር ዘይብሉ ገበነኛታት ኣይኮነትን ኣንቱም ኣብ ፈቐዶ ማዓስከራትን ከተማታትን ኢትዮጵያ ተበቲንኩም ዘለኹም ኤርትራውያን ብመንገዲ ኢትዮጵያ ናብ ኬንያን ኡጋንዳን ካብኡ እውን ንዝያዳ ስደት ናብ ሃገራት ምዕራብ ተቋሙቱ ዘለኹም መንእሰያት ሃገረይ እንጀራ ጀላ ዓይበላዕ ዝብል ምስላ ቦታትኩም ዘክሩ ስደት ሓሳርዩ ኣብ ስደት ዘብለጭልጭ ጨልቀ መርቅን ዝብላዕ መግብን ኣይሰኣንን ይኸውን ተኣማሚንካ ትረግጾ ኣፍካ መሊእካ ትዛረበሉ ዋንነት ሓልዩካ ናተይ ትብሎ ክብሪ ግን የለን እዞም ዕቑባኹም ንብሎም ዘሎና ሃገራት ምዕራብ ኣብ ውሽጦም ንዝነበሩ ጓሓሉ ኣልዮም ኣብ ዘረጋግጽዎ መሰል ሰሪሖምን ጽዒሮምን ኣብ ዝሃነጽዎ ስርዓተ ቁጠባይና ንሕወሶም ዘሎና ንሳቶም እውን ዝብላዕን ዝኽደንን ክልግሱልና ኣብ ትሑት ንሶም ዝንዕቅዎ ስራሕ ክንሰርሕ እውን ከፍቅዱልና ይኽእሉ እዮም ኣብ ማእከል ዓዶም ማዕሪኦም ክንከውን ግን ዝከኣል ኣይኮነን ኣብዚ መዳይ እዚ ናይቶም ንወለደታት ዝተቐመጡ ብዘይ ከዓ ካልእ ሃገር ዘይብሎም በቶም ጸዓዱ ከም ጓኖት ዝረኣዩ ዘለዉ ጸለምቲ ኣሜሪካውያን ህይወት ከም ኣብነት ክንወስዶን ክንመሃረሉን ንኽእል ኢና ኣንቱም ኣብ ሱዳን ኣብ ትሕቲ መስሓልን መረውሓን ትነብሩ ብድሮናን ካምሲንን ትግጨቡ ዘለኹም ኤርትራውያን ዓድለኩም መረውሓ ዘየድልዮ ዝሑል ኣየር ዝውንን ዋላኻን ባዕከልን ዘሕመዱ መሬት
بوانነት እናተይልኩም ኣፍኩም መሊእኩም ትዛረብሉ ሃገር ኣለኩም ኣንቱም ኣስማትኩም ቀይርኩም ግብር እናኸፈልኩም ኣብ ስዑድያን ቀጠርን ኣብ ዑማንን ኣቡዳብን ዘለኹም ኤርትራውያን ሃገር ኣላትኩም ልሙዕ ኣግራብን ድንግል ሓመድን ትውንን ሃገር ነቶም ርሂጽኩምን ለፊዕኩምን ግብሪ ትኸፍልዎም ዘለኹም ዓመታት ባሕሪ ሰጊሮም ብምምጻእ ኣጋይሽኩም ክትገብርዎም ሕሰቡ ሓቀኛ ኣስማትኩም ነጊርኩም ናይ ሃይማኖትን እምነትን ናጽነት መሰል ምዃኑ ክትምህርዎም ኢኹም ነዚ ንምግባር ግን ቀተልትን ጓሓሉን ካብ ሃገርና ክእለዩ ኣለዎም ኩሉ ጻዕርኹም ሕልምታትኩም ትምኒታትኩምን ትጽቢታትኩምን ናብ ሃገርኩም ግበርዎ ክብረትኩም ኣብ ሃገርኩም እዩ ዘሎ ስደት ከዓ ሕስረት እዩ إرنا هنا إذاعة إرنا الدولية. زخبركم تخطتلتنا نايز سعسي حفشاوي مدباتنا نمززام داقماي زينا نهو ኢትዮጵያ ብሓገዝ ፈረንሳ ከተቕሞ መዲባ ዘላ ሓይሊ ባሕራ መደበሩ ኣባፅዕ ከም ዝኸውን ፕሬዚደንት ጅቡቲ እስማኤል ዑመር ገለ ገሊጹ ፕሬዚደንት ጅቡቲ ነዚ ዝገለጸ ምስ ሓንቲ ካብ ህቡባት መጽሔታት ፈረንሳ ዝኾነት ዣን ኣፍሪክ ቁጥሪ 339 ካብ 7 ክሳብ 13 ሚያዝያ ኣብ ዘሎ ሰሙናዊ ሕታማ ኣብ ገጽ 26 ሰፊሩ ብዘሎ ሰፊሕ ቃለ መጠይቕ እዩ እቲ ፕሬዚደንት ፈረንሳ ንኢትዮጵያ ሓይሊ ባሕሪ ከተቕመላ ምዃና ድሕርቲ ናይ ፕሬዚደንት ኢማኑኤል ማክሮን ዑደት ተገሊጹ እዩ እንተኾነ ኢትዮጵያ ኣፍ ደገ ባሕሪ የብላን ኣብ ጅቡቲ ድያ ከተቕሞ ንዝብል ዝቐረበሉ ሕቶ ኣብ ዝሃቦ ምላሽ ኣይፋላን ኣባፅዕ ኤርትራ ከተቕሞ ሓይሊ ባሕሪ ኢትዮጵያ ኣብ ግዜ ንጉስ ሃይለ ስላሴ ዝቆመሉ ቦታ እዩ ንኢትዮጵያ ሃገራዊ ክብራ እዩ ግና ሙቃም ሓይሊ ባሕሪ ኣዝዩ ክቡር እዩ ካብ ሙቃም ሓይሊ ኣየር ይኸብር ድማ ኢሉ ኢትዮጵያ ነቲ ድሕሪ ናጽነት ኤርትራ ዝተበታተነ ሓይሊ ባሕራ ዳግም ከተቕሞ ምዃና ምስ ፕሬዚደንት ኢሳያስ ድሕሪ ዘካየደቶ ምስጢራዊ ውዕላት እኳ እንተገለጸት እቲ ሓይሊ ባሕሪ ኣበይ ከም ዝድኮን ብምስጢራ ሒዛቶ ዘላ ፈረንሳ እውን ብወገና ብዛዕባ ዝን ኢትዮጵያ ከተቕመላ ተሰሚዓትሉ ዘላ ሓይሊ ባሕሪ ኣበይ ከም ዝምስረት ኣይገለጸትን እቲ ብሓገዝ ፈረንሳ ዳግም ክምስረት ምዃኑ ዝግለጽ ዘሎ ሓይሊ ባሕሪ ኢትዮጵያ ኣብ ኤርትራ ወደብ ባፅዕ ከም ዝቐውም ብወግዕ ዝገለጸ ፕሬዚደንት እስማኤል ዑመር ገለ ናይ መጀመርያ ኮይኑሎ ብዛዕባ እቲ ፕሬዚደንት ጅቡቲ ምስ መጽሔ ዣን ኣፍሪክ ኣብ ዘካየዶ ቃለ መጠይቕ ንምቋም ሓይሊ ባሕሪ ኢትዮጵያ ኣብ ባፅዕ ኣመልኪቱ ካብ ወገን ኤርትራ ይኹን ኢትዮጵያ ዝተዋህበ መልሲ የለን ብርጋደር ጀነራል ክንዱ ገዙ ተናኝ ዝመርሖ ላዕለዋይ ወተሃደራዊ ልኡኽ ኢትዮጵያ ኣብ ዝተፈላለየ መደበራት ሓይሊ ባሕሪ ፈረንሳን ጅቡትን ዑደት ከም ዘካየደ ኣብ ዝሓለፈ ቅንያት ብሬድዮ ኤረና ተገሊጹ እዩ ኣብ ወፃኢ ሃገራት ዝርከቡ ኤርትራውያን ነቲ ካብ ዝሓለፈ ዋርሓት ሒዞም ዘካይድዎ ዘለው ናይ ኣክል ጻውዒት ብዘተን ምምያጣትን ይቕጽልዎ ከም ዘለው ከካብ ቦትኡ ዝበፅሓና ሓበሬታ ኣፍሊጡ ዛጊት በፂሑና ካብ ዘሎ ሓበሬታ ኣብ ካናዳን ሽወደንን ዝርከቡ ኤርትራውያን ኣብ ዘካየድዎ ኣኼባታት ናይ ኣክል ጻውዒት ናብ ግብራዊ ስጉምቲ ዝሰጋገረሉ መንገድታት ተመያይጦም ኣብ ካናዳ ካልጋሪ ዝርከቡ ኤርትራውያን ብ8 ሚያዝያ ውዑዕ ዘተ ከካይዱን ከለው ኣብ ሽወደን ዞማ ያምትላንድ ዝርከቡ ኤርትራውያን ድማ ብ28 መጋቢት ፈላሚ ርክባት ምክያዶም ተፈሊጡ ኣብ ካልኦት ሃገራትን ከተማታትን እውን ክቕጽል ትጽቢት ይግበር ኣብ ዝተፈላለያ ሃገራት ዝርከቡ ኤርትራውያን ብመንገዲ ማሕበራዊ ሚድያታት ዘካይድዎ ዘለው ናይ ኣክል ጻውዒት ሰፊሕ ሸፈነ እናረኸበዩ ዝመጽእ ዘሎ ተጣበቕቲ ሰብኣዊ መሰላት ስነ ጥበባውያን ጋዜጠኛታትን ብኣውርኡ ደለይቲ ፍትሒ ዝኾኑ ኤርትራውያን ዘካይድዎ ዘለው ጻውዒት ስቕታ ይኣክል ኤርትራ ናብ ንቡር ምምሕዳር መንግስቲ ትመለስ ቀዋሚት ተግበር እሱራት ይፈትሑ ዝብልን ካልእ ጠለባትን ዝሓቆፈ እዩ እዚ ምስልኻ እናተራእየ ብቪድዮ ቀሪጽካ ዝግበር ዘሎ ናይ ኣክል ጻውዒት በብዝተፈላለየ ምኽንያታት ኣብ ልዕሊ ሓያሉ ኤርትራውያን ንዝጸንሐ ፍርሒ ዝቐንጠጠ እዩ ብውልቂ ጥራይ ዘይኮነ ብእኩብ ዝካየድ ዘሎ ናይ ኣክል ጻውዒት ገና ብዙሕ ህዝቢ ክሳተፎ ትጽቢት ይግበር እዚ ናይ ኣክል ጻውዒት ፖለቲካ ተፈላለዮም ንዝጸንሑ ሓያሎ ወገናት ናብ ሓደ ዘምጽአ ናይ ማሕበራዊ ሚድያ ምንቅስቓስ እዩ ሰራዊት ኢትዮጵያ ኣብ ክልል ኣምሓራ ተጓሂሩ ንዘሎ ግጭታት ኣብ ምህዳእ ተዋፊሩ ከም ዘሎ ንኣፈኛ ጠቕላላ ሓለቓ ስታፍ ሰራዊት ብምጥቃስ ማዕከናት ዜና ሃገር ሓቢረን እቲ ሕብረተሰብ ኦሮሞ ኣብ ዝነብሩሉ ክልል ኣምሓራን ሰሜን ሸዋን ኣብ ሳልሲ ዝተጓሃረ ግጭት ንዝበስሐ ክፋል ከም ዝተቆጻጸሮ እዩ እቲ ሰራዊት ዝገልጽ
ይኹን እምበር እቲ ከባቢ ሰፊሕ ብምዃኑ ጸጸኒሑ ተኽሲ ስማዕ ምህላው ዝተፈላለዩ ወገናት የመልክቱ ኣብ ከተማታት ግጭት ሃዲኡ ከም ዘሎ ዝሓበረ ኣፈኛ ሰራዊት ኢትዮጵያ ድማ ኣብ ገጠራት ግና ንምቁጻሩ ስርሒታት ይካየድ ከም ዘሎ ኣፍሊጡ ህዝቢ ተኸባቢታት ዕጡቕ ብምዃኑ ነቲ ግጭት ሙሉእ ብምሉእ ንምቁጻሩ ተወሳኺ ሓይሊ ከም ዘድልውን እቲ ኣፈኛ ኣገንዚቡ በቲ ኣብ ቀዳመ ሰንበት ዝተጓሃረ ግጭት ብውሕዱ 3 ሰባት ክቕተሉን ከለው ሓያሉ ድማ ቆሲሎም ኣለዉ ኣብ ንብረት እውን ከቢድ ዕንወት ወሪዱ ከም ዘሎ ይግለጽ ኣብ ናይ ለውጢ መድረኽ ከም ዘሎ ዝገልጽ መንግስቲ ኢትዮጵያ ነቲ ብኩሉ ሸነኻት እቲ ሃገር ጸጸኒሑ ዝነትግ ዘሎ ግጭታት ክቆጻጸሮ ኣይከኣለን ዝኸበርኩም ሰማዕትና ነዚ ሰዓት ተላልዩ ዝነበረ ሓፈሻዊ መደባትና ኣብ ዝፈጺምና ኣለና ሬድዮ ኤረና